ሃይ ደቂ ነጋውስ፣ ኣዜቤ፣ ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ። ንሳትኩም ጽቡቕ ክትብሉ ኸዓ ተስፋ ገብር። ሕጂ ኸዓኒ፣ ኤኒዌይ፣ ናይ ዓዲ እንግሊዝ ብጣዕሚ፣ ብጣዕሚ ሃሩር ኣሎ። ብጣዕሚ ደድክመካ፣ ኤነርጂኻ ድወስደልካ። ኤኒዌይ፣ እዚ መጨረሽታ 2021 ሰሪሐዮ ሓሳብ መፂኒ። ብዙሕ ነገር ይቀያየር ነይሩ፣ ኣይደኖ ሽዑ ድሕን ንዝክሮ ኮይነ። ሕጂ ኩሉ ግዜ ነምበራት ናታቶም ኤነርጂ ኣለዎም። እዚ ዓለም ከዓኒ ብቁፅሪ እያ ተሰሪሓ እዩ ዝበሃል ደቂ ነጋውስ። ሕጂ እዚኣ ንእሽተይ ክዛረባ እየ። እዚኣ 2፣ እዚኣ 20፣ 20፣ 20 ኢለኩም እየ ቅድሚ ሕጂ። 0 ዋላ ሓንቲ፣ ኩሉ ግዜ 0 እዩ። ግን እቲ ቁፅሪ ተደማሚሩ ትርጉም ኣለዎ ኣብ ዓለም። እዚ ዓለም ብቁፅሪ ስለተሰርሐት፣ እቲ ማተማቲካል ወርልድ እዩ ዝበሃል። ኦኬ፣ ሕጂ እቲ 2022፣ 2022 ድሕን ተደሚሩ 6 እዩ ዝመፅእ። 6 ብጣዕሚ ፅቡቅ ቁፅሪ ኢለ ቅድሚ ሕጂ ነጊረኩም፣ ግን መብዛሕትኦም ሰባት ኣብ ካልእ ዝቕይርዎ ነገራት ኣለዉ። ኩሉ ነገር ኣብ ዝገበርከ፣ በዚኣ ተደልየ ናይ ፍቕሪ ክፅሕፍ ይኽእል እየ፣ በዚኣ ተደልየ ናይ ፅልኢ ክፅሕፍ ይኽእል እየ። እዚኣ ድሌታ ክገብረላ ኽእል እየ፣ ዋላ እዚኣ ርእሰይ ከማን ድሌታ ክገብረላ ኽእል እየ። ኤኒዌይ፣ ሕጂ 3፣ 6፣ እዚ 2 ተደምሮ 2 ተደምሮ 3፣ 2 ማለት እዩ 6፣ 6 ማለት ከዓኒ ፅቡቅ ቁፅሪ እዩ። ኦኬ፣ ኣብ 6 ብዙሕ ነገር እዩ ዝፍጠር። ኦኬ፣ ኣነ ቅድሚ ሕጂ ነጊረኩም ኣለኹ፣ ኣብቲ ናተይ ከምኡ ዝዛረበሉ፣ ኣብኡ ከድኩም ረእይዎ። እዚ 6፣ 6 እዚ ሰለስተ ኣንጎሎ እዩ። ሰለስተ ኣንጎሎ ናይ ላዕሊ፣ ሰለስተ ኣንጎሎ ናይ ታሕቲ፣ ክልተ ነገር ክረከብ ከሎ ገለ ነገር ይፍጠር ኢለኩም ነይረ እየ። ዋላ ሰብኣይን ሰበይትን ከማኒ ክርከቡ፣ ክራኸቡ ከለዉ ቆልዓ ፍጠር፣ ቆልዓ ህይወት፣ ህይወት ኤነርጂ እቲ ዝበለፀ ነገር። ስለዚ እዚ ዓመት እዚ ኦልሬዲ ወርሒ 7 ኮይና፣ ርአይ ክንደይ ገይሩ፣ 7 ወርሒ ዝያዳ ገይሩ ፅሒፈ ኮፍ ካብ ድብል ግዜ ስኢነ ኣሎ። ሕጂ እዚ ማኒፌስት ዝኾነሉ ነገር፣ ዝኾነ ነገር ጌርካሲ ዝፈርየሉ እዩ። ሕጂ ይረአ ኣሎ። ክርኢ ክደሊ ክደሊ ስርእያ እዚኣ እንታይ ኮይነ ደይሰራሕክዋ ኢለ እታ ወረቀት ሲ ኣበይ ኣላ እታ ወረቀት? ቤቱ ቀደም እዩ ተሰሪሑ። ብጣዕሚ ዝገርም። እዛ ወረቀተይ ሲ ዝሰራሕክዋ መሲሉኒ ኣብኡ 7 ወርሒ ተሸኪዓ ብታሕቲ ማለት እዩ። ኩሉ ግዜ ዝሰራሕክዎን ዘይሰራሕክዎን ብዙሕ ኣሎ ክሰርሖ ዝመደብክዎ በበይኑ እዩ። ግን እዚኣስ ምስቲ ራፍ ፔፐረይስ ተሸኪዓ ፀኒሓትኒ። ዋው፣ እዚኣ ኣይገበርኳን እየ ደቂ ነጋውስ፣ they deserve this። ዋላ ኣብቲ መሬት ከዓ ከምኡ ስለ ዝርእዮ ዘለኹ ብጣዕሚ ፅቡቅ። ሕጂ ንእሽተይ ስለ ዝፀንሐ፣ ንእሽተይ ክስታይ ኮይኑ ፅሕፍ ኣቢለ ከውፅኦ ከለኹ ምስቲ ዘሎ፣ ምስቲ ፈጣሪ ዝህበካን ምስቲ ዘሎ መሬት፣ ምስቲ ስምዒትካ ሽዑ ኣውፅእ ከተብሎ ከለካ ብጣዕሚ ፅቡቅ እዩ። ፅቡቅ ገይሩ ዝሰጥም ማኒፌስት ከዓ ይኸውን ማለት ይርከብ ኣብቲ መሬት። ድሕሪ ዝኾነ ዝዘራእናዮ ስለ ንዓፅድ ፅቡቅ ክንዘርእ ኣለና። ብዝኾነ እዚ ሓሲበዮ ስለ ዝነበርኩ፣ ፅሒፈዮ ዝነበርኩ ናይ ግድን ከውፅእ ይርከብ ከዓ ኣሎ። ኣይ ዊሽ ቀዲመ ኣውፅአዮ ነይረ እንትኾን፣ ገለ ምስ በልኩ። ኤኒዌይ፣ ድሕን ትረኽብሉ ኣለኹም ክንሪኦ ኢና። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ናይ ሕጂ ንዚ ንኺዶ። ኦኬ፣ እዚ ግዜ እዚ ኢለ፣ ኦኬ፣ እዚ ግዜ እዚ ግዜ ፍቕርን ፍትሕን እዩ። ኦኬ፣ ግዜ ፍቕርን ፍትሕን እዩ። እንድና፣ ኢድና። ኦኬ፣ እዚ ግዜ እዚ ግዜ ፍቕርን ፍትሕን እዩ እሞ ኢድና ንሓውስ። ብዙሕ ነገራት ኣሎ። ሓንሳብ ሓንሳብ ምስ ሰብ ድሕን ተባኢስካ ነርካ፣ ብጣዕሚ ትፀልኦ ነቲ ሰብ ምሽ፣ ነዚ ሰብ እዚ ክዛረቦ ይደልኒ እየ። ገለ ዋላ ናብኡ ፅቡቅ ኣለካ ኮይኑ፣ ነዚ ሰብ እዚ ክቐርቦ ይደልኒ እየ፣ ክፈልጦ ይደልኒ እየ፣ ኣይደልየን ኢልካ ብጣዕሚ ትፀልኦ ነገር ኣሎ። እዚ ግን ሕጂ ብኢሞሽንና ምስራሕ፣ ሕጂ ግን ኩሉ ክተሓሓዝ 6 እዩ ቦርዶ፣ ኦኬ? እቲ ትራያንግል፣ ኦኬ፣ ሰለስተ ኣንጎሎ፣ እቲ ስምዒትናን እቲ ኣካልናን እቲ ሓሳብናን ክሰምር ክኽእል ኣለዎ፣ ፅቡቅ ነገር ክፈርየልና። ኦኬ፣ ስምዒትካ እዚ ትራያንግል እዩ። ድሕን ስምዒትካ፣ ሓሳብካ ድሕን ደይፀረየ፣ ስምዒትካ ኣይፀርን፣ እቲ ትገብሮ ውፅኢት ከዓኒ ኣይፀርን እዩ። ኦኬ፣ መጀመርታ ትሓስቦ፣ ሽዑ ትገብሮ፣ ትሓስቦ ይስማዓካ፣ ትገብሮ። ሕጂ ዘሎ እንታይ ኢና ንደሊ? ፅቡቅ ዲና ማኒፌስት ክንገብር ንደሊ ዋላ ሕማቅ? እዚ ናትና እዩ። ንሕና ስለ ዝኾነ ኢኻ ስጋብ ሕጂ ንሕና ኣብኡታት ዘለና። ኤክስኪውዝ ሚ፣ እቲ ዝበዝሐ ሰብ ነዚ ነገራት ኣብ ኤርትራ፣ ኣብ ዓለም፣ ዋላ ከማን፣ ዋላ ኣብ ገዛና ድኸይድ ዘሎ ነገራት ንሕና ዝደለናዮ ጥራሕ። ንሕና ዘይደለናዮ ብፍፁም፣ ብፍፁም፣ ብፍፁም ኣይከውንን እዩ። ቅድሚ ሕጂ ኣነ ብዙሕ በዚ ተዛሪበኩም። ወይ ማኒፌስተርስ፣ ንሕና ማኒፌስት ንገብር ኢና። ኦኬ፣ ክእለታት ኣለና። ሓደ ኢድ ግን ኣይተጣቕዕን ያብሉ። ኣነ ኣብ ኤርትራ ድሕን ድነብር ኮይነ፣ ኤርትራዊ ድሕን ኮይነ፣ ኣነ በይነይ ዋላ ፅቡቅ ተደለኹ፣ እቶም ድበዝሑ ካልኦት ፅቡቅ ድሕን ደደለዮ፣ ኣነ ጥራሕ ደልየ ክኾነለይ ኣይኽእልን እዩ። ኦኬ፣ That's why psychoeducation ንሕና ንምህር ንምህር ንምህር፣ ከማይ ዝኣመሰሉ ድምህር ድምህር መፂኦም ዝዛረቡ እቶም መምሃራን እየ ዝብል፣ ምሽ እቶም ኣብ ውሽጢ መፂኦም ደተሓራርቑ ናትካ ሰይጣን ደተስኡልካ። ኖ፣ እቶም ድምህር እየ ዝብል ዘለኹ። ንሕና ንምህር ንምህር ዘለና መኣታን ክንነቅሕ፣ ድምፂ ክንሰምዕ እንታይ እዩ ዝኸውን ዘሎ እዩ። ምክንያቱ ደቂስና ስለ ዘለና ኩሉ ግዜ እብለኩም እየ፣ ንሕና ደቂስና ኣለና፣ ነጥቢ ኢና ንርኢ። ብዙሕ ምምሃርን ምንባብን ምስማዕን ፅን ምባልን ምርዳእን ምንቃሽን የድልየና ማእታን ክንብል ማለት እዩ። ኤኒወይ፣ ሕጂ እዚ ግዜ እዚ ግዜ ናይ ፍቕርን ናይ ሰላምን እዩ። ኦኬ፣ ምሽ ናይዚ 30 ዓመት፣ ናይዚ 50 ዓመት፣ ነፍሲ ናይ 100 ዓመት፣ ናይ ኣሽሓት ዓመት ሰብ ኣብ ሓደ ኮኔክት ዝኾነሉ እዩ። ዓለም ናበያ ትኸይድ ዘላ። ብዝኾነ ሕጂ ንሕና በታ ትከኣለና መጠን ናይ ዓድና ክንገብር ኤን ማለት የምፅኦ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ ከዓ። ኦኬ፣ ምሩፃት ይመፁ ኣለዉ፣ ክትሕባእ ኣይትኽእልን። ምሩፃት ይመፁ ኣለዉ፣ ክትሕባእ ኣይትኽእልን። እዚ ግዜ እዚ ምሩፃት ስለ ድመፁ ዘለዉ ሃሂሎም ዝዛረቡ ዶ ይፈርሑ፣ ሕፁባት መዓጣ ፍርሓት ፈጣሪ ዘለዎም እከይ ክሕባእ ኣይኽእልን እዩ። ሕጂ ብንእሽተይ ውሰድዎ፣ ብዓቢ ውሰድዎ፣ ዓመት ዓመት እዩ። ከምኡ እቲ ኩነታት ዘለናዮ ከምኡ እዩ። ነስተብህለሉ ዶ? ከነስተብህለሉስ ጀሚርና ዶ? ኦኬ፣ እዚ ግዜ ግዜ ናይ ነገራት ዝቀያየረሉ፣ ክፉእ ኣግሂዱ ዝረኣየካ፣ ፅቡቅ ኣግሂዱ ዝረኣየካ እዩ። ኣስተብሂልናሉ ዘለና እዩ ነይሩ። እዚ ናይ end of last year ነዚ ዓመት እዚ ዝተዳለወ እዩ ነይሩ። ንእሽተይ ድሕሪ ብል ኸውን ግን ክጠቕመና ኢለ ስለ ዝኣምን የምፅዮ። ሰባት ብጣይቆ፣ ሰባት ከጣይቁ ጀሚሮም፣ እንታይ እዩ ዝኸውን ዘሎ ኢሎም ሰባት ከጣይቁ ጀሚሮም። What's going on? እንታይ ኢና ንኸውን ዘለና ኢሎም ከጣይቁ። ህዝቢ ኤርትራ ምግራሕ ካብ ሕጂ ንንየው ይኣኽለኒ ኢሉ ማለት እዩ። ሕጂ ንህዝቢ ኤርትራ ከተገርሆ ኣይትኽእልን ኢኻ። ተወዲኣ፣ ጌም ኦቨር። ጌም ኦቨር ኢልና ምንሹ ጌም ኦቨር የለን። ሕጂ ኤኒ ሞር ንኤርትራዊ ከተገርሆ ኣይትኽእልን ኢኻ። ምክንያቱ ሽዱሽተ እዚ ክልተ ክልተ ሽዱሽተ ኣብቲ ሽዱሽተ ስለ ዝበፃሕና፣ ሽዱሽተ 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 ክበፅሕ ከሎ ከዓ ናቱ እንታይ ይበሃል ኣሎ? ኣነ ሕጂ ብሽዱሽተ እየ ዝዛረብ ዘለኹ፣ ሓደ ነገር ክሰምር ከሎ ማለት እዩ። ኦኬ፣ እዚ ሳይናት ድሕን ፈሊጥናዮ፣ ከምዛ ዝበልኩም ከምቲያ በትሪ፣ ኦኬ፣ ሴፍ ትከላኸለላ፣ ትቆርፀላ፣ ሻፎ ትከላኸለላ፣ ትሰብረላ፣ ፒሮ ፅሒፍካ ሕማቅ ሎ ጌርካ ዓዲ ተብርስ፣ ኦኬ፣ ፅቡቅ ሎ ጌርካ ከዓ ዓዲ ትሃንፅ። ኦኬ፣ ሕማቅ ዝበሃል ነገር የለን። ንሕና ኢና ፀሓፍቱ፣ ንሕና ኢና ነቲ ሪያሊቲ ሪያሊቲ ንገብሮ። እንታይ ዓይነት ሪያሊቲ፣ እንታይ ዓይነት ህይወት ኢና ንደሊ ኣብ ኤርትራ፣ ዋላ ኣብ ገዛና ዋላ ኣብ ዓለም? ምክንያቱ ዝዘራእናዮ ስለ ንዓፅድ። ኦኬ፣ ሰብ ይበራበር ኣሎ። እቲ ዝተበራበረ ድማ ግዜ ይፅበ ኣሎ ኣሕዋቱ ከይጎድእ። ኦኬ፣ ሰብ ተበራቢሩ ኣሎ፣ ግን ዝን ኢሉ ኣሎ። እዚ ከምዚ እዩ ኮይኑ እሞ እንታይ ዳ ተገበርና ሕሸና? ኣብ ኮንሽስነስ እዩ ዘሎ። ኦኬ፣ ሰብ እንዳተፈላለየ ሰብ ይኸይድ ኣሎ ኣብ ዓለም ከማን፣ ኣብ ኤርትራ ጥራሕ ዘይኮነ። ምክንያቱ እቲ ግዜ ግዜ እዩ፣ እቲ ግዜ ግዜ እዩ። ኦኬ፣ ሕጂ እንስሳታት ዝፈቃቀሩሉ፣ ድባላልዑ ዝነበሩ እንስሳታት ዝፈቃቀሩሉ፣ ሰብ ኣይገብሮምን እዩ፣ ነቸር እያ ከምኡ ትገብር። ኦኬ፣ ብዙሓት ዘይፋተዉ ዝነበሩ ዓሌታት ዝፋተውሉ ግዜ ከምኡ እዩ፣ ናቱ ግዜ እዩ። ብሰላምሲ ከመይ ኣሲዲቲ፣ እቲ ሕማቅ ኔጋቲቭ ቶት፣ ኔጋቲቭ ኤነርጂ፣ ኣሲዲቲ ካባና ዝጠፍእ እዩ። ቀደም እንስሳ ኩሎም ብሓንሳብ እዮም ድሓብሩ ዝነብሩ ነይሮም። ምክንያቱ ኣሲድ ኣይነበሮምን። ኣሲድ ድሕና ኣለካ፣ ክፍኣት ኣለካ፣ ጥሜት ኣለካ፣ ናይ ግድን ክትሃድን ኣለካ፣ ክትቀትል ኣለካ፣ ክትበልዕ ኣለካ። ዕጉብ ኣይኮንካን ማለት እዩ። ሕጂ ግዜ ናይ ዓለም ህዝቢ ዝዓግበሉ፣ ኣኒማል ዝዓግብሉ፣ እንስሳ ዝዓግብሉ ሰዓት እዩ። ካብ ሕጂ ንዩ ኣክቹሊ። እዚ ግዜ እዚ ግን ንዘርኣሉ ንዓፅደሉ ስለ ዝኾነ እንታይ ኢና ንዘርእ ዘለና? እንታይ እዩ ዝካየድ ዘሎ? ወርሒ ሕጂ ኦገስት ኣለና። ሕጅስ ኣብዚ ሕጅስ ወርሒ 8ሲ እንታይ ተገይሩ ኣሎ? እንታይ ጌርና ኣለና? ኣብ ዓለም እንታይ ይግበር ኣሎ? ከማኒ ኣብ ዓለም እንታይ ይግበር ኣሎ ከማን? ኦኬ፣ ፕላን ቢ የጋግዩና ኣሎ ገለመታት እንዳገበሩ። ግን ሕጂ ክዛረብ እሞ ናይ ዓለም ከዳህልሉና ይደልዩ እዮም። ግን ኩላቶም ሶም ኣሕዋት እዮም። ሓንቲ ክንፈልጣ ዘላ ክልተ ኣሕዋት እዮም። ከም ኣሕዋት ክልተ ሰብኣይን ሰበይትን ድወለድዎ ምሽ ኣለዉ። ሱፐር ፓወር ኣሕዋት እዮም። ኦኬ፣ እዚ ክትፈልጥዎ ዘለኩም ድኻን ሃፍታምን ኣይረኸቡን እዮም፣ መራኸቢ የብሎምን። ሃፍታም ናይ ኣፍሪቃን ሃፍታም ናይ ኤውሮጳን ግን መራኸቢ ኣለዎም፣ ሃፍቲ መራኸቢ ኣለዎም። ኦኬ፣ ካብቲ ድኻ ናይ ኤውሮጳ፣ ሃፍታም ናይ ኤውሮጳ ምስቲ ካልእ ዓለም ዘሎ ሃፍታማት መራኸቢ ኣለዎም ብብዙሕ ምክንያታት። ኣነ ቅድሚ ሕጂ ተዛሪበሉ ነይረ ደቂ ነጋስ። ኦኬ፣ ፕላን ቢ ከይህልዎም ዘፅርዩ ኣለዉ። ሕጂ ናብ what's going on ኣብ ኤርትራ እንታይ እዩ ዝግበር ዘሎ? እስኪ በል እዚ ኩሉ ስሪና ኣለና። ሕጂ ኸ እንታይ እዩ ፕላን ቢ? ፕላን ቢ ሕጂ A ምሽ A፣ ፕላን A ሓደ ዓይነት ግሩፕ ኮይኖም ንኤርትራ ቋፃፀርዋ፣ ሰራሕተኛ እንዳምፁ ንዓታቶም ደገልገሎም። እቲ ፕላን ናታቶም ቢ ኸ እንታይ እዩ ዝፅናዕ ዘሎ? ኦኬ፣ እቲ ትዕዝብቲ ናቲ ኣነ ምስ ዋላ ሓደ ኮኔክሽን የብለኝ። እቲ ትዕዝብቲ ናቲ ኣነ ቶታል ኣንደርስታንዲንግ ኣለኒ። ኦኬ፣ ኢለኩም እየ ከምዚ ኣብ የለሞ እዚ ባኮ ከምፀሞ ሕጂ ምሽ እዚ ባኮ ድሕን ከምዚ ገይረ ኣርእየኩም ክልተ ትርኢ ኣለኹም ዋላ ሓደ ከምዚ። ኦኬ፣ I don't know ከም ገይረ ከም ገለ ገይረ ተርእየኩም ከዓ ቶታል ኣንደርስታንዲንግ የብለይን ኣነ። ኪዩብ ኣሎ በስ ክትሪኦ ክትክእል ኣለካ። ከም ብሓደ ፀፊሕ ጥራሕ ዲኻ ትሪኦ ዋላ ብከምዚ ዲኻ ትሪኦ? ሕጂ ድሕን ከምዚ ገይረ ርእየኩም ኢድ ምዃኑ ክትፈልጡ ኣይትኽእሉን ኢኹም ምሽ? ከምዚ ተገይረ ግን ኢድ ምዃኑ ትፈልጦ። ድሕን ቶታል ኣንደርስታንዲንግ ማለት ከምኡ እዩ። እንታይ ይብለኩም ኣለኹ? ሃው ደቢለኩም ደቂ ነጋስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ጎረረ ላሕቲ ተለኸሉም ቅነ I don't know ንምንታይ ናይ ዝሃሩ ይመስለኒ። ኦኬ፣ እቶም ኦኬ፣ እዚ ለየ ፕላን ቢ ከይህሎም ዝፀርዩ ኩሉ ስርሑ ይሰርሕ ኣሎ፣ ኩሉ ስርሑ ይሰርሕ ኣሎ። ኦኬ፣ ገዚኡ ገሊኡ ክፉእ ይሰርሕ ኣሎ፣ ገሊኡ ካ ፅቡቅ ኣሎ። ኩሉ ሰብ ነናቱ ይሰርሕ ኣሎ። ኦኬ፣ ሕጂ ኩሉ ሰብ ኮንሻስ ኮይና ደላ እንታይ እያ ትበሃል ዘላ። ሕጂ ይጠቕዮ እዩ ዘሎ። ዋላ ኩሉ ዋላ ደይዛረብ፣ ዋላ ዓዲ በፂሑ ዝመፅእ፣ ዋላ ዘይከይድ፣ ዋላ ገለ ኩሉ እዩ ደጣይቕ ዘሎ። ሕጂ ገሊኡ ግን ከምቲ ዘለዎ ክፀንሓሉ ዝደሊ ብዙሕ ሰብ ኣሎ። ምክንያቱ ኣብቲ ገለ መለታት ኣብቲ ኔጋቲቭ ኤነርጂ ስለ ዝኣተው፣ እቶም ፖዘቲቭ ኤነርጂ ክንነብር ኢና፣ ክንሕጎስ ኢና፣ ኩሉ ሰብ ክሕጎስ ኣለዎ ዝብሉ ከዓኒ ኦኬ፣ ንሳቶም ከዓ የጣይቑ ኣለዉ። ከመይ ገይሮም እሲ ሃንደፍ ኢልካ ትኣትዎ ነገር ኣይኮነን። ሕጂ ረግእ ኢልካ ኢኻ ትሪኦ። ምክንያቱ ኩላታ ፀወታ ኣነ ኢልክም ዝላዕለ ኸይድ ላዕሊ ላዕሊ ኸይድ መውደቓ ኣይተርፎን እዩ። ሕጂ እቲ ምስ ወደቐስ ከመይ እዩ ክኸውን? ብዙሕ ነገር እዩ ኤርትራ ደድልያ፣ ኤርትራውያን ዘድልየና። ኦኬ፣ ኣብኡ እዩ ደሎ። ሕጂ እዚኦም ፕላን ቢ ኣለዎም ድዩ? መሰስ ኢሎም ድዮም ክወፁ ዋላ ከመይ እዩ ክኸውን? እዚ እዩ ደሎ። ኬፍ ደለዎ ግዜ ደቂ ነጋ። ኤኒወይ፣ እቶም ንዕያት፣ እቶም ጥዑያት፣ እዚ ጥኢነት እዞም ጥዑያት ይመፁ ኣለዉ፣ ክላለዩ ጀሚሮም ኣለዉ። ይሕዋቶም ኣሕዋቶም ክርድእዎም ክሓቅፍዎም ጀሚሮም ኣለዉ። ሕጂ ከም ቀደም ኣይኮነን። ሕጂ ቀደም ኦኬ፣ ፖለቲካ ዘይተልዕሎ ነገር ነይሩ። እሺ፣ ድሕን ኣልዒልካ ሸብ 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 ደብሉኻ ገለ መልታት ነይሮም። ዝኾነ ሰብ መብዛሕትኡ ሶ ትፈልጥ ኢኻ፣ ቦታት ኣይትዛረብን ኢኻ። ሕጂ ግን መሪሩ ኩሉ ተፈሊጡ እዩ። ኩሉ ተላ ቴክኖሎጂ ይፍለጥ ስለ ዘሎ ኩሉ ሰብ ደስ ኣይበሎን ኣሎ። ኦኬ፣ ዋላ እቶም ደገፍቲ ነቲ ጉሩቦ ናይ ግዜያዊ መንግስቲ ወትኤቨር ኣብ ኤርትራ ዘሎ፣ ዋላ እቶም ድድግፎ 100 ካብ 100 ዕውራት ኣትሊስት ነንእሽተይ ክርእዩ ጀሚሮም ኣለዉ። ሕጂ ከጣይቑ ጀሚሮም ኣለዉ። ዋላ ከምቲ ቀደምሲ ከማነሲ ኢንፎርሜሽን ካባኻ ክፈልጡ ደልዩ ሓቱኻ ገለ ምልሎ። ኣነ ክነግረካ ከለኹ ዘይሰማዕካኒ፣ ሕጂ ባዕልኻ ደኣ ተብል። ሶሲ ይቅየር ኣሎ። ከምቲ ናይ ቀደም ኣይኮነን። ኦፍኮርስ ሕጂ ከምቲ ናይ 40 ዓመት ዝነበረ ብደብዳቤ ፅሒፍካ ኮሚኒኬት ትገብረሉ ኣይኮነን። እቲ ቴክኖሎጂ ተሓጊዙ እንድዩ። እቲ መሬት ከዓኒ ሽፍት ትገብር ኣላ። እታ መሬት ከዓ ሓጊዛ። ሕጂ በቲሉ በቲሉ ሲ ዋላ እቲ ዝውፅዕን ድውፅዓን ዝነበረ ከማንሲ ፈሊጡ ኣይኮነን። ጥራሕ እቲ ፀቕጢ ተሓንጎል የብል ኣይነበረ። እሱ ኢሉ ጥራሕ ምን ዘሎ ጥራሕ ይጓዓዝ ነይሩ። ሕጂ ግን ከጣየቕ ጀሚሩ ኣሎ። ብጣዕሚ ብጣዕሚ ድሕጉስ፣ ብጣዕሚ ጥዑም ግዜ እዩ። ብጣዕሚ ጥዑም ግዜ። ሕጂ ኣብዚ ከምዚ ምስ በፅሐ ተስፋ ትገብር። ኦኬ፣ እቲ ተስፋ ምስ ገበርካ ከዓ ሽፍት ትገብር፣ ዝያዳ ክትፈልጥ ትደሊ፣ ዝያዳ ትሰርሕ ማለት እዩ። ኦኬ፣ ብሕልፊ እዚ ሓደ ነገር ክገብር ከሎ ወፂኻ እዚ ምዝራብ ክስቶ ክስቶ ከም ዝገብር ኣሎ፣ ክስቶ ክስቶ ከም ዝገብር ኣሎ ኢልካ ክትነግረሎም፣ ኦ ሰብ ካብ ጌጋ ምግባር ይቁጠብ። ድሕን ሓቢእካሎም ግን ኣይቁጠቡን እዮም። ሶ ከምኡታት ይረአ ኣሎ ማለት እዩ። ብዙሕ ነገራት እዩ ዝካየድ ኣሎ። ኬፍ ዘለዎ ሰዓት እዩ። ኦኬ፣ ኣበይ በፂሐ ኣለኹ? ሶ እዚኣ ተጀሚሩ ኣሎ ማለት እዩ። ሓይሊ፣ ኦኬ፣ ሓይልን ዓቕን፣ ንዓቕን፣ ሓይሊ ዓቕን ከም ዘለዎም። ኦኬ፣ ዓቕምን ማለት እዩ። ሓይልን ዓቕምን ከም ዘለዎም ደቂ ነጋውስ ሕጂ ፈሊጦም ኣለዉ። ኦኬ፣ ሓይልን ዓቕምን ከሎ ኣብቲ ኤርያትስ ኣነ ካብኡ እየ ብሰላም ኣብዚ ዘይነብረሉ ምክንያትስ እንታይ ኣሎ? የለን ኢሎም እዚ ክርድኦም ጀሚሩ ኣሎ። ምክንያቱ እቲ ተዓባብያ ዓቢ ጽልዋ ኣለዎ እንዶ፣ ድሕን ዋላ ሓንቲ ክትገብር ኣይትኽእልን ኢኻ፣ ንስኻ ተራራራራ ኢልካ ተባሂልካ ዓቢኻ ከቢድ እዩ። ክትምንዝዕ ከማን ሓይሊ፣ ዋ፣ እዚ ንዓይ ይግባኣኒ እዩ፣ ታለ ክትብል ከማን ኣይትኽእልን ኢኻ። ሕጂ ግን ሰዓት እዩ፣ ኣብኡ እንዳመፁ እዮም ዘለዉ። ኦኬ፣ እንዳመፃና ኩልና ኣክሽሊ ናባይ ከዓ ከምፅኦ። ኦኬ፣ ሓይልን ዓቕምን፣ ኦኬ፣ ከም ዘለዎም ፈሊጦም፣ ንሳቶም ምዃኖም ሓለፍቲ ፈሊጦም የፍልጡ ኣለዉ። መሬት መሬተይ፣ ህዝቢ ህዝበይ፣ ገድሊ ገድለይ። ኦኬ፣ ንምንታይ ኣነ ደይዋስኣሉ? ንምንታይ ኣነ ርእሰይ ኣድኒነ ከም ሰገን፣ እንታይ እታ፣ ከም ሰገን ዝኸይድ ኢሎም ሕጂ ክዛረቡ ጀሚሮም ኣለዉ። ኣሎ ኔጋቲቭ ነገራት ግን እቶም ክዛረቡ ድኽእሉ ናይ ዘረባ ክእለት ዘለዎም ይዛረቡ ኣለዉ። እቶም ናይ ካልኩሌሽን ኣብ ማይንድ ጀሚሮም ኣለዉ። ኩሉ ተጀሚሩ ኣሎ ሕጂ። ኩላ ሕጂ ኣብቲ ሓደ ቫይብሬሽን መፂኡ ኣሎ። ኣነ ከምኡ ይረኣየኒ ኣሎ ደቂ ነጋውስ። ኦኬ፣ ኩሉ ሰብ ተሓቢሩ፣ ኩሉ ሰብ እንተ ደኣ ሓቢሩ፣ ኦኬ፣ ንሰላም ምንባር ብሰላም ይነብሩ። ንሰብ ድሕን ኩልና ሓቢርና ንሰላም ደሊና ብሰላም ንነብር። ብሁከት ድሕን ደሊና ኸዓ ብሁከት ንደሊ። እንታይ ኢና ንደሊ? ኮንቲኒዩስሊ መንእሰያት ሳዋ ኸይዶም ተዓሊሞም ውግእ ዲና ክንገብር ንደሊ? ጠጠው ኢልና ኣብ ምዕባለን ቴክኖሎጂን ምውራይን ምፍራይን፣ ምትሕቁቃፍን ምስዕሳዕን ምሽቃጥን፣ እዚ ኩሉ ፀፅቡቕ ነገሩ እህን ምህን ክንብለሉ ድዩ? ኣበይ ኢና ንደሊ? ዋላ ኣነ ስለ በፂሐ ኣስመራ ዝመፅእ፣ ኢትስ ኦኬ፣ ባዕላተን ዝፈልጣ ኣንኮንሸስሊ ከምኡ ኣሎ፣ ከይተረድአን ከምኡ ዝገብራ ሰባት ኣሎ። መንእሰያት ከላልዩ ጀሚሮም። ኣበይ ኣለኹም? ኩሉ ሰብ እየ። መንእሰያት ከመላለዩ ጀሚሮም ኣለዉ። ንምፍጣር ንዓና ዝመስሉ መሬት፣ ንዓና ዝመስል መሬት መንእሰያት ይብሉ ኣለዉ ሕጂ። ሪኦሞ ኤውሮጳ፣ ሪኦሞ ዓረብ፣ ሪኦሞ እስራኤል፣ ሪኦሞ ኣሜሪካ፣ ካናዳ፣ ኣፍሪቃ፣ ኩሉ ሪኦሞ። ኖ ኢሎም፣ ኩሉ እዚ ኣብ ዓድና ኣሎ። ኣብ ዓድና ሓደ ጸላእ ዘሎ ፈሊጦም ኣለዉ። ንዕኡ ኣልጊስና ንሕና ዓድና ኤውሮጳ ድዩ ኣሜሪካ ድዩ ዘይንቐይረላ ምኽንያት የለን ኢሎም ኣሚኖም፣ እቲ ሓንጎሎም ኣትይዎ እቲ ሓሳብ፣ ኤክስኪውዝ ሚ፣ ማተሪያላይዝ ክገብርዎ ይብገሱ ኣለዉ፣ which is fantastic። ብጣዕሚ ዝጠዓመ ግዜ። ኦኬ። ገባር ክፉእ፣ ኦኬ። ገባሪ ክፉእ ከይሓብእ፣ ገባሪ እስዩ ነይሩ። ኦኬ፣ ሆልድ ኦን። እወ፣ ገባሪ ክፉእ ከይሕባእ ናብ ብግህዶ ሕጂ ሓንሳብ ሓንሳብ ኣነ ስታክ ዝኾነሉ ነገራት ኣሎ ኣብዚ ናይ ትግርኛ፣ I don't know why። ግን በይነይ ኣብ ቪድዮ ኣብ ከለኹ ምስጢር ክነገርኩም፣ ኣብ ቪድዮ ክኸውን ከሎ ኖ፣ ብሓይሊ ከይደ እየ ዝገብሮ። ኣብ ህይወተይ ግን ሓደ ነገር ድሕን ጠጠው ደብል እንታይ ኢለ ኣካባቢ የጽንዕ፣ ስምዒተይ የጽንዕ፣ ኣብ ነብሰይ ይመጽእ። እንታይ እዩ ኮይኑ፣ እንታይ እዩ ክኸውን፣ እንታይ እዩ ዝስምዓኒ ዘሎ፣ እንታይ ኢንፎርሜሽን ክመጽእ ከምታ ስለ ዝኾነ፣ ስለዚ ስታክ ድሕን ኮይነ ድሕን ጠጠው ኢለ ድሕን ሓደ ነገር መጺኡ ካብዚኣ ሓሻ ሓብለልኩም። ብድኾነ ገባሪ ክፉእ ገባሪ ክፉእ፣ እቲ ኣብዚ ኣነ ስታክ ድኾን ዘሎ ገባሪ ክፉእ ከይሓባእና፣ ኦኬ፣ ኣይንሓብእን ኢና፣ ኣነ ይሓብእን እየ፣ ዋላ ገባራሪ ብኡ ዘብለኒ ዘሎ። ብግህዶ የለኹምን፣ ፋንታሲ፣ የለኹምን ክንብሎም ኣለና። እዚኦም ክፉእ ዝገብሩ ንኤርትራ ሓቢርና ብግህዶ ንስኻ የለኻን፣ እስኻ ዋጋ የብልካን፣ እዚ ዝግብርኻ ንስኻ ዋጋ የብልካን፣ ክትርሕቕ ኣለካ ክበሃል ክኽእል ኣለዎ። ብግህዶ ደይ ምፍራሕ። ኦኬ፣ እንታይ እዩ ድብሎ? ፈራሕ ነይ መተ፣ እንታይ ደይ ሞተ፣ ላንጋ ላንጋ መተ። ላንጋ ላንጋ ምዃን የለን። ቃጥ ክንብል ክንክእል ኣለና። መሬት መሬትና፣ ዓዲ ዓድና፣ ገድሊ ገድልና፣ ህዝቢ ህዝብና። ንምንታይ ንሕና ኣግሂድና ንስኻ ከምዚ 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 ስራሕ ሰሪሕካ፣ ኦኬ? ስለዚ ንዓኻ ኣይተድልየናን ኢኻ፣ ወይ ዲፈንድ ግበሮ። ኣይገበርኩን ኢልካ ተዛረብ። እዚ ንሕና ንሪኦ ዘለና ጌታ ረሓቕ፣ እስኻን ኮራኹርካን። ኦኬ፣ ኣነ ብኡ እየ ስታክ ኮይነ ነይረ። ነዚ ክወፅእ ስለ ዘሎ ማለት እዩ። ክደግመልኩም እየ። ገባሪ ክፉእ ከይሓባእና ብግህዶ የለኹምን ኢልና የለኹምን ክንብሎም ኣለና። የለኹምን፣ እስኹም ገበርቲ ክፉእ ኢኹም፣ የለኹምን፣ ኣልግሱ ክንብሎም ክንክእል ኣለና። ክንብል ኣለና፣ ክንብል ይግባእ እየ ዝብል ዘለኹ። ምስትውዓል ሓቂ ኣለኒ። ኦኬ፣ ምስ ተወለድኩ ሓቂ ኣለኒ። ኣነ ኣብ ዓዲ ኤርትራዊ ድሕን ኮይነ ኣነ ሓቂ ኣለኒ። ከም ኩሉ ሰብ ሓቂ ኣለኒ። እስኻ ክፉእ ትገብር ኣለኻ ተኣለ ክብል ንዓይ፣ ንዓኻ፣ ንዓኻ፣ ንኩልኹም፣ ንኩልና ሓደ ዘረባ ክእለት ኣለዎ። ፖፖፖፖ ኢሉ ካባኻ ኣይበልፅን እዩ፣ ካባኻ ኣይበልፅን እዩ። ኦኬ፣ እቲ ሓደ ክእለት ኣለዎ ድዩ፣ ዋላ ኣብኡ ነይሩ ድዩ፣ ዋላ ተሓጊዙ ድዩ፣ ዋላ ኢንፎርሜሽን፣ ኣነ እንተትደሊ መዓት ኢንፎርሜሽን ምስ መፀኒ፣ መዓት ኢንፎርሜሽን ድሕን ድበሉኻ ጌርካ መዓት ኢንፎርሜሽን ድመፀካ፣ መዓት ኢንፎርሜሽን። ግን ኣነ ካብ ኣብ ሰብ ድመፀኒ ኣነ ካብ ፈጠራ ሕሸኒ፣ ወይ ከዓ ፈጠረ ዝሃበኒ ሓንጎል ምጥቃም ሕሸኒ። እቶም ካልኦት ከምኡ ዝገብሩ ኢትስ ኦኬ ይግበሩ። ኦኬ፣ ብጣዕሚ ፅቡቅ፣ ሽግር ኣይኮነን። ንሕና ከዓ ንመሃር ንመሚ። ኦኬ፣ ግን ሓንሳብ ሓንሳብ ጎል ትኣቱ ኢኻ፣ ሰብ ምጥንቃቅ ኣሎ። ኦኬ፣ ስለዚ ምስትውዓል ሓቂ፣ ምስ ተወለድኩ ሓቂ ኣለኒ። ኣነ ምስ ተወለድኩ ኣብ ኤርትራ ሓቂ ኣለኒ ድሌተይ ክዛረብ። ኦኬ፣ ሓደ ሰብ ንዓይ ክመርሓኒ ድሕን ኢሉ ንዓይ ክመርሓኒ ኣነ ዝብሎ ክሰምዕ ክኽእል ኣለዎ። ኣብዚ እንዳፈራራሕካ ምፍራሕ የለን፣ ምፍራሕ ክግለፍ ክኽእል ኣለዎ። ምፍራሕ የለን። መን ንመን ከፍርሖ? መን ንመን ከፍርሖ? ንምንታይ ኢኻ ድፈርሕ? ንኸይቅተል? ድሕን ክትቅተል ኮንካ ክትቅተል ኢኻ። ፈጣሪ ድሕን ኪድ ኢልካ ክትከይድ ኢኻ። ፒሪየድ። ብኻልእ ብሕማማት ከይትኸይድ ፍራሕ። ኤነርጂኻ ጥዒ፣ ኤነርጂና ነጥዒ። ኤኒዌይ፣ ከምቲ ንሱ ኣግሂዱ ዝነግረና ኣግሂድና ንንገሮ። ኤርትራ የላን፣ ከምዚ ነይራ። ንዕቀት ኣብ ልዕሊ ኤርትራዊ ጥርዚ በፂሑ። ከምቲ ኣግሂዱ ዝነግረና፣ እዚ ናይ ጉህዶ ኣነ ኣይ ዶንት ኖው ኣይተዛረብኩሉን እምበር፣ ኣብ ዓለም ድሕን ኣግሂድካ ተዛሪብካ ዓለም ምሳኻ እያ ትኸውን። ኣብቲ ኔቸር ድሕን ኣግሂድካ ተዛሪብካ፣ ዋላ እንዳሰሓቅካ ድዩ እንዳበልካ ድዩ ወይ ሲምቦሊዝም ድሕን ጌርካ፣ መሬት ምሳኻ እያ ትኸይድ። ምክንያቱ ሓቂ ኣለኻ፣ ሓቂ ኣለና። ኣነ ሕጂ ኦኬ ለውጢ እንዳደለኹ ኖ ኖ ኖ ኖ ለውጢ የድልኒ፣ ኢትስ ኦኬ ኢለ ድሕሪ ርእሰይ ኣድኒነ ኣተይ ዓደይ ፅቡቅ ኣሎ ኢለ፣ ኦኬ፣ እሱ ናተይ ድሌት እዩ። ሓቂ ኣይኮንኩን፣ ፈጣሪ ምሳይ ኣይቀርብን እዩ። ያ፣ እቲ ሓደ ካብቲ ሴክሬት ዝበሃል እዩ። ብዙሕ ሴክሬታት ኣሎ ደይንገር ንድኻታት ወይ ከዓ ነቲኦም ታሕቲ ድመሃሩ ኣይንገርን። ግን ነቲኦም ሃፍታማት ፕራይቬት ዝምሃሩ መፅሓፍቲ ኣክሰስ ዘለዎም ዋላ ክዕድጎ ድኽእሉ ብኣሽሓት እዩ። ንሓንቲ መፅሓፍ ኣሽሓት እያ ትዕድጋ ድራባና። ከም ገለ መለታት ዝፈለጡ እንተደይ ምሂሮምኻ ሰሚዕካዮም ኣይከኣልን እዩ። ዓድታት እየን ዝዕድጎ። ዓዲ ኤርትራ ግን መፅሓፍቲ ንህዝቢ ኤርትራ ከተብል ኢላስ ክትዕድግ እያ? Don't think so. ኦኬ፣ ሸለል ምባል ኣየድልን። ንዓኻ እዩ ዝመፀካ፣ ንዓይ ይፈልጠኒ። ኦኬ፣ ሕጂ ሸለል ምባል ኣየድልን። ንኣብነት፣ ኦኬ፣ ኣነ ኣብዚ ኣግሂደ ስለ ዝዛረብ እንታይ ዓይነት መርገፅ ኣለኒ ፍሉጥ እዩ። ንዓይ ሽግር የብለይን። ኣነ እንታይ ክወርደኒ ድሕን ክወርደኒ ኮይኑ ሽግር ኣይኮነን። ርእሰይ ኣቢለ መፅእ ኣለኹ። ሓላፍነት ናተይ ህዝቢ ኤርትራ ከም ዝወስዶ ኣነ ፈልጥ እየ። ሽግር የብለይን። ነቲ ዘይፍለጥ ኣይፈልጠንን እዩ ዝብል እዚ ሽግርካ፣ ንዓኻ እዩ ሽግርካ፣ ንዓኻ እዩ ሽግርኪ። ኣነ ሞ ፈልጥ እየ፣ ካብ መን ንጥንቀቕ ከማን ንፈልጥ እየ። ኦኬ፣ ስለዚ ፍርሒ ከነወግድ ክንክእል ኣለና። ኦኬ፣ ፍርሒ ከነወግድ ክንክእል ኣለና። ሙሉኣት ክንከውን ክንክእል ኣለና። ፈጣሪ ከማኒ፣ ምክንያቱ ንሕና ፈጣሪ ናቱ ብርሃን ሂቡና ኣብዚ ክንፍተን መፂና ሲ ንምንታይ ኢና ንተሓባበር? ሙሉኣት፣ ንሰብ ክንጎድእ የብልናን፣ ንሰብ ክንዕምፅ የብልናን። ግን ሙሉኣት ኮይንና ሓቅኻ ክሌም ክትገብሮ ክትክእል ኣለ። እዚኣ ናተይ ተደኣ ኮይና ሰብ እንዳወሰደለይ ኡስ ተደኣ ኢለ መን እዩ? ፈጣሪ እዩ? ኖ፣ ኣነ ድኻም ኣትሊስት ክሓቶ ክኽእል ኣለኒ። እሱ ከማን የኽብረኒ። ሓቆም ሓቲቶም፣ ሓቃ ሓቲታ በሃል። ምሽ ሃበና። እዚ ናተይ ወሲዱለይ ሰብሲ ኣነ ከይደ this is my፣ እዚ ናተይ ኢለ ዝሕድጎ። በጃኻ ባሃበኒ፣ በጃኻ ባሃበኒ፣ ጠላዓቲ ሰብ እስከ ክንብል በለኻ። በጃኻ ባሃበኒ፣ በጃኻ። ኦይ፣ ወይካ። ኤኒዌይ፣ እንታይ እየ በፂሐ? ይፈልጠኒ እዩ። ንዓይ ከም ዝፈልጦ፣ ንዓይ ከም ዝፈልጦ ፈልጠኒ እዩ። ከንብባ እንደገና። ከምቲ ንሱ ኣግሂዱ ዝነግረና ኣግሂድና ንንገሮ። ሸለል ምባል ኣየድልን እዩ። ንዓኻ እዩ ዝመጸካ፣ ንዓኻ እዩ ዝመጸካ። ብሃንደበት ምሳኻ ኣለኹ እንዳበልካዮ ንዓይ ኣይመጸንን እዩ ኣንፋር፣ ንዓይ መጸኒ ይፈልጦ እየ። ንስኻ ግን ሰራሕተኛ ኮንካ መጀመርታ ንዓኻ ይቆልበካ። ኤኒወይ ዋላ ንዓኻ ማለት ዋላ ተን ምስኡ ትሰርሓ። ብዝኾነ እምነት ኣባና ክኸውን ኣለዎ። እንታይ ንደሊ ክንፈልጥ ኣለና። መጀመርታ ንሕና እንታይ ንደሊ ክንፈልጥ ክንክእል ኣለና። ኦኬ፣ ግበሩልና ክንብል ኣይንኽእል ኢና። ሓደ ብዙሕ ሰብ ሕጂ ንኣብነት ኣነ ምሽ ሰባት ትርእዩኒ ኢኹም። ኦኬ፣ ወሓዱ ብዙሑ እግዚኣብሔር ባርኽኩም ትርእዩኒ ኢኹም ንዓይ። ኦኬ፣ ኣነ ድሕን ኣዳኺመኩም፣ ኣነ ከም ናይ ለመንቲ ስፒች ድሕን ድበኩም ኮይነ፣ ከም ናይ ድኻታት ለመንቲ ማለት ሕጂ እዚኣ ናትኩም ኮላሲ ኣክንዲ ከድኩም ባዕልኩም ትወስድዋ ብፍቕሪ ብምምያጥ ድዩ ብካልእ ነገራት ብብዙሕ መንገድታት ክትመልስ ኣቕሓ ንብረትካ ትኽእል ኢኻ። ኦኬ፣ ግን እሱ ክህበኒ እዩ፣ ሃበና ባ፣ ሃበና ባ፣ ሃበና ባ ኢለ ኣነ ድሕን ምሂረኩም ንዓኹም ሲ ሓፍ ኣየብለኩምን ኣለኹም። እንደገና እምበር የደቕሰኩም ወይ ለመንቲ ገብረኩም ማለት ሲ ለመንቲ ማለት ናታትኩም ንብረት ናታትኩም ናይ ኣቦሓጎ ኣቦሓጎ ኣቦሓጎኹም ብክንደይ ህይወት ኣሕሊፎም ዘጽንሑልኩም ሲ ሓደ ከም ገለ መለ ሃፀይ መፀይ መፅዩ ክፃወተሉስ ሃበና ክትብሎ። ኦ ማይ ጋድ። ኤኒወይ ኣነ ንነፍሰይ ኦኬ ኣበይ ኣለኹ? ኦኬ፣ ሕጂ እዚ ንክንገብር ግን መጀመርታ ሓሳብ ክህልወና ክእል ኣሎ። እዚኣስ ናተይ ድያ ኣይናተይን እያ? ናተይ ድሕን ኮይና ኣረጋጊፀ I want this በኣ ክመልሳ ክኽእል ኣለኒ። እዚ ሓሳብ እዚ ኣብ ርእሰይ ከእቱ ኣለኒ። ነዚኣ ዋናታታ ካልኦት ከ ኣለዉ ዶ? ኦኬ፣ ኣለዉ ዶ? ንዓታቶም ተኣኪብካ ከዓ እዚ ኣብ ሓሳብ ኣብ ኩሉ ሓሳብ ክሰርፅ ኣለዎ። ኦኬ፣ ሓሳብ ዘድልየና እዚኣ ንዓይ ከም ተድልየኒ ኣነ እየ ድፈልጣ። ንሕና ክንፈልጥ ኣለና እንታይ የድልየና። ሕጂ ንኣብነት ንዓይ ዘድልየኒ ኣነ እየ ዝፈልጦ። መሓዛይ ኣይትፈልጠለይን እያ ወይ ዓርከይ ኣይፈልጠለይን እዩ። ንዓይ ዘድልየኒ ኣነ እየ ዝፈልጦ። ከመይ ገይሩ እዩ ንሱ ንዓይ እንታይ እዚ ይደልየካ ኢሉ ዝህበኒ? ኣነ ክብል ኣለኒ እዚ እዩ ዘድልየኒ። ኤኒወይ ምስቲ ኣበይ በፂሐ ዘለኹ? ኦኬ፣ ዘድልየና ንሕና ጥራሕ ኢና ንፈልጥ። ስለዚ ንሕና ክንወስዳ ኤርትራና ድያ ተድልየና? ኤርትራና ክንወስዳ ክንክእል ኣለና። ንሕና ደድልየና ንሕና ኢና ንፈልጥ። ኦኬ፣ ብዙሕ ሰብ ይጠፍእ ኣሎ፣ ብዙሕ ሰብ ይሓቅቕ ኣሎ። ሕጂ ዓመቱ እዩ፣ ዓመቱ ስለ ዝኾነ ሕጂ ገለ ክንገብር ክንክእል ኣለና። እኸውን ኣሎ፣ ሸክ ይኸውን ኣሎ። ኤኒወይ ኩሉ ሰብ ኣብቲ ፋጣጢ ኣሎ። ዋላ ሓደ ሰብ ዝቀሰነ የለን ኣብ ኤርትራ፣ ኣብ ደገ ኣብ ውሽጢ ተወዲእዎ ኣሎ። ሕጂ ሰብ ሃህ ኢሉ ይዛረብ ኣሎ። ብጣዕሚ ስትሮንግ እንታይ ይበሃል ዝነበረን ሰባት ሕጂ ክፈልጣ ይደልያን ኣለዋ። ክፈልጣ ይደልያን ኣለዋ። ብፍጹም ክፈልጣ ይደልያን፣ ናብረአን ክገብራ ደልያ ኣለዋ። ቀደም ከምኡ ይኮነን፣ ገለ ነገር ክትብል ከለካ 10 እየን ደንዝባልካ ነይረ። ሕጂ ግን ኖ። ኤኒወይ ኣብ ነብስና ተኣማመንነት ከነሕድር ኣለና። ንምንታይ ናይ ሰበይትታት ኢለ? ምክንያቱ ኣንስቲ ንፉዓት እየን። ድሕሪ ሓደ ነገር ኣሚንናሉ፣ ኦኬ፣ ይገብሮ እየን። ኣንስቲ ክህሎ፣ እተን ኣንስቲ ግን እንታይ ዓይነት ኣንስቲ ክፍለጣ ክኽእል ኣለወን። ዝኾነ ሕጂ ዝኾነ ሰበይቲ ንሰበይቲ እንድያ፣ ግን ካብኡ ንናብኡ ከማነይ ክልለያ ክኽእል ኣለወን እብል። ድሕን ኣብ ዝኾነ ነገር ክሰላለጥ ኮይኑ ሰበይቲ ድሕን ኣለቶ ብጣዕሚ ፅቡቅ እዩ። ግን እንታይ ዓይነት ሰበይቲ ብጣዕሚ ኢምፖርታንት እዩ፣ ኣገዳሲ እዩ። ኦኬ፣ ኣብ ነፍስና ተኣማመንነት ከነሕድር ኣለና። ብጣዕሚ ኢምፖርታንት። ሓደ ነገር እዚኣ ናተይ ንብረት ኣነ ከምሳ ተደኣ ደልየ ኣብ ነብሰይ መጀመርታ ክእለታተይ ክፈልጥ ኣለኒ። ነዚኣስ ብኢደይ ድየ መንዚዐ ከምፅኣ፣ ደቂሱ ከሎ ድየ ዋላ ከመይሲ ክፈልጥ ክኽእል፣ ኣነ ድገብሮ እንታይ ይገብር ክፈልጥ ክኽእል ኣለኒ። መጀመርታ ኩስቶ ክትገብረለይ ኖ፣ ኣነ እንታይ ክገብር ክፈልጥ ክኽእል ኣለኒ። ኦኬ፣ ሓቅና ስለ ዝኾነ ብፈጣሪ ከማን ናትካ ነገር ድሕን ተወሲዱልካ ንስኻ ከተምልሶ ናባኻ ክምለስ ሓቅኻ እዩ። ኦኬ፣ እቲያ ኔቸር እቲ ፍጥረት ከማን ይሕግዘና እዩ። ኦኬ፣ ስለ ዝኾነ እዚ ግዜና፣ መሬትና፣ ህዝብና፣ ሃፍትና፣ ገድልና፣ ፎር ኤግዛምፕል ናይ ኤርትራ እዚ ካብዚ ሓሊፈ ሕጂ ኣብ ኤርትራ ገድሊ ኤርትራ ገድሊ ጉርቦ ኣይኮነን። ኦኬ፣ እንታይ ይገብሩ ነይሮም ከማን ኣይንፈልጥን፣ ኣነ ኣይፈልጥን። መብዛሕትኦም ከማን ኣይፍለጡን እዮም ነይሮም ድብሎም እቶም ዓበይቲ። ኣይንፈልጦምን ኢና፣ ካበይ መፂና እዮም ዝብሉ። ካበይ መፂኦም እዚኦም ኣይንፈልጦምን ኢና። ዩጁሊ ኣቦኻ ፍለጥ፣ ኣቦ ሓጎኻ ፍለጥ፣ ገለ መለ ትፍለጥ። እዞም ደለዉ መብዛሕትኦም ኣይፍለጡን እዮም። ከምኡ እዩ ዝበሃል፣ ከምኡ እዮም ድሕመዩ። ኤኒወይ፣ ሕጂ ግዜና፣ መሬትና፣ ህዝብና፣ ሃፍትና፣ ገድልና ናትና እንዲ ክሌም ክንገብሮ ክንክእል ኣለና። እዚ ናትና እዩ፣ ክንወስዶ ኢና። ከምዛ ፒሮይ ክብሎ፣ እዚኣ ናተይ እያ፣ ክወስዳ ኣለኒ። ሕጂ ከመይ ጌርና? ሕጂ ንኣብነት ኣነ ተኽእለተይ እዚ ኣብዛ ሳይኮ ኤዱኬሽን ምንቃሕ ህዝቢ እያ ተኽእለተይ። ኦኬ፣ እምበር ከይደ ወላ ሓንቲ ክገብር ኣይክእልን እየ። መጀመርታ ከዓኒ እቲ ዝበለፀ ካብ ምብኣስ፣ ካብ ገለ ምምይያጥ ዝመስሎ የለን። ኣብቲ ትመያየጠሉ ግን ክትመያየጥ ብዙሕ ዓመታት ኣይትገብርን ኢኻ። ክተብል ኣለካ። ኣቺቭ፣ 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 ዕውት፣ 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 ዕውት ነገራት በብንእሽተይ፣ በብንእሽተይ፣ በብሓንቲ እምኒ ሓንቲ እዚ ነገር እዚ ክፍጠር ክኽእል ኣለዎ። እዚ ነገር ዘይፈጥሩ ሰባት ድሕና ኣለዉ፣ ክትርሕቕ ክትክእል ኣለካ። ኣነ ከምኡ ይብል። ምክንያቱ ሓደ ሓደ ሰባት ከምዚ መስጊድ ወይ ከዓኒ ቸርች፣ ቤተክርስትያን ዝኸዱ እሱ ኢሎም በፂሖም መፁ፣ እሱ ኢሎም በፂሖም መፁ፣ እሱ ኢሎም በፂሖም መኸዲኦም መብፅሖም ኣይፈልጥዎን እዮም። ግን እቲ ስኩል ናይ ሪሊጅን ንፅድቂ እዩ። ግን ንሳቶም በፂሖም ሰጊዶም መፁ፣ በፂሖም ሰጊዶም መፁ። ኣላላ ገለ ተተረኸበ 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 ካላስ በፂሕካ ምፃ። ከምዚ ኤክሰርሳይዝ ልምድን ወልፍን ኣብ ዝመፅ ኣሎ። እዚ ዘለናዮ ኩነታት ኤርትራ ኣብ ዝኾነ ይጭነቕ ስለ ዘሎ ከምኡ ክንከውን ኣይግባእን። ገለ ነገር ኣቺቭ ክንገብር ኣለና። ኔም ኤንድ ሼም ከዓ ክኸውን ኣሎ። ኣነ ሓደ ነገር ድሕን ተጋጌ ኣዜብ ዕብዮ ከምዚ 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 ገይራ ከምዚ ገይራ ኣርባዕተ ሓሶት ክጠፍእ ኣለዎ። እዚ ልምዲ ቀደም ኤርትራ ናይ ሕሱን እየ፣ ሕጂ ግን ይመፅእ ኣሎ። ከምኡ ድዩ ስለተረድኦም ከምኡ ድዛረቡ ሓደ ሓደ ሰባት ክሕስቡ ክሰምዕ ከለካ ሲ ብጣዕሚ ወላ ርኡይ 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 እዚኣ ፒሮ ከላ ሲ ክንቲት እያ ክትብለኒ ብጣዕሚ እንታይ ዓይነት ፍኽሰት ይፍኩሰካ ንዓኻ እሞ ከዓ። ኤኒወይ፣ ብዝኾነ ኣብዚ ክንጥንቀቕ ክንክእል ኣለና። ምክንያቱ ክንጥንቀቕ ጭዋታት ክንከውን ኣለና። ፈጣሪ ዝሕወሶ ነገራት ከማኒ ጭዋታት ምስ ንኸውን ጥራሕ እዩ። ኦኬ፣ ስለዚ ናህና ነገር ክሌም ክንገብር እንተ ደኣ ኮይና ሓቀኛታት ኮይና እንታይ ንገብር፣ ኣብ እንታይ ነድምዕ ከነለለ ክንክእል ኣለና። እታ ደለና ነድምዓላ ከዓኒ ፕሮግራም ኣውፂና ክንህባ ክንክእል ኣለና። በዚ 2% ገለ ዝበሃል ፅድቂ እዩ። ከምዚ ዕሽር ዝበሃል ንሓደ ነገር ፅቡቅ ፕሮግራም ንሕና ኣነ እዚ ዝገብሮ ንገዛ ርእሰይ ኣነ ፈልጥ እየ፣ ክሬዲት ካብ ሰብ ዘይኮነ ካብ ፈጣሪ ከም ዝረክብ። This is fact። ፈጣሪ ዝሃበኒ ብለሲንግ እዩ። ንፈጣሪ ከም ዝረክብ ዝያዳ ከዓ ይፈልጥ እየ። ኦኬ፣ ብጣዕሚ ሕጉስ ኢኻ ዝብል። ስለዚ ድሕን ሂብካ ትወሃብ ኢኻ። ኦኬ፣ ጥራሕ ሰልዲ ጥራሕ ኣይኮነን ድወሃብ፣ ብዙሕ ነገር እዩ። ወይ ከዓ ደም ጥራሕ ኣይኮነን። እዚ ምቕታል ገለምታት ክተርፍ ክኽእል ኣለዎ። እዚ ባእሲ ገለምታት ክተርፍ ክኽእል ኣለዎ። ኦኬ፣ ንሓደ ሰብ ኣነ ምሂረ ድሕን ኣቕኒዐዮ ኣነ ንፍዕቲ እየ። ኦኬ፣ ካብ ብሓይሊ ይኣኽሎ ኤርትራዊ እዚ ምፍርራሕን ገለመታትን ፕሊስ ክንከባበር ክንክእል ኣለና። ኤኒወይ፣ ክንመርፅ ኣለና፣ ክንመርፅ ኣለና። ሕጂ እንታይ ኢና ንደሊ? ክንመርፅ ክንክእል ኣለና። ውግእ ዲና ንደሊ? መከራ ዲና ንደሊ? ወይ ሰላም? ወይ ሰላም ቅሳነት? እንታይ ኢና ንደሊ? ሕጂ ኤርትራዊ ሕጂ እዚ ንሕና ንገብሮ ዘለና ናይ ሕጂ ንዓይ ንገለመለ ዘይኮኑ ወለዶታት ዝመፅእ እዩ። ኦኬ፣ ሕጂ ድሕን የዋፃፅኣና ኮይኑ ምስቶም ጎረባብትና ክንፋቐር ብሰላም ክንነብር ናይ ግድን ብጣዕሚ ፅቡቅ እዩ። ኦኬ፣ ብዙሕ ነገራት እንዲ ዝስራሕ ዘሎ ክንበልሕ ክንክእል ኣለና። ካብ ፅልኢ እንታይ ይርከብ? ካብ ፍቅሪ ኸ እንታይ ይርከብ? ኦኬ፣ እዚ ክንበልሓሉ ክንክእል ኣለና፣ ክንበልሓሉ ክንክእል ኣለና። ምክንያቱ እዚ ክንዋጋእ ክንዋጋእ ኣይክንነብርና። ኦኬ፣ ነቶም ዝፀቕጡና፣ ኦኬ፣ ንምንታይ እዚ ሰብ ንምንታይ ተፃቂጡ ኤርትራዊ ሰብ ክፈልጦ ዘለዎ? ንምንታይ እዚ ኩሉ ፀቕጥን ውግእን ንብዙሕ ዓመታት ኣብቲ ቦታ ተገይሩ? ምክንያቱ ከምኡ እዩ። እዚ ቦታ እዚ ንብዙሕ ዓመታት ተፃቂጡ በዓል ኣሜሪካ፣ ቻይና፣ ራሻ ማእታን ላዕሊ ክወፃ። ምክንያቱ ከምኡ እዩ። ላዕሊ ትኸይድ እቲ ሓደ መፂኡ የውድቐካ። ከምኡ እዩ ዓለም ኣብ ትሕቲ መሬት እንዲ ዝርከብ ዘሎ። ደቂ ነጋውስ ናትና ኢንፎርሜሽን ከመይ ስልጡናት ከም ዝነበርና። ብዝኾነ እሱ ደሎ እንድዩ፣ ግን ሓዊ ንሓዊ ክትብል ካብ ገለ መለ ዝመፅኡ ከምኡ ገይሮም ክብፅብፁኻ ክንትስእ ክንበራበር ኣለና። ድሕሪ ዘይተበራበርና ደቂስና ኣለና፣ ንሓልም ኣለና ማለት እዩ። ምክንያቱ this is ፍሉጥ እዩ። ድሕን እስ ኢልካ ምስ ሓውካ ትበኣስ ኣለኻ፣ ብካልእ ሰብ ገይሮም የባእሱኻ፣ ንስኻ ደቂስካ ኣለኻ። ንስኻ ክትሞተሎም እዮም ዝደልዩ፣ ክትወሓደሎም፣ ክትጠፍኣሎም፣ ማእታን ናትካ ፍልጠት ከይፍለጥ እሞ እዚ ንስኹም ትጥቀምሉ ዘለኹም ፅሕፈት ናተይ እዩ፣ እዚ ትጥቀምሉ ዘለኹም ቁፅሪ ናተይ እዩ ከይትብሎም። እዚ ታሪክ፣ እዚ ኩሉ ሃይማኖት፣ እዚ ኩሉ ናተይ ስኩል ኦፍ ቶት እዩ ከይትብሎ ማታ። ኦኬ፣ ኤክስኪዝ ሚ። ኣብ ዓለም ብዙሕ ምልውዋጥ ይመፅእ ኣሎ። እዚ ኢለኩም እየ፣ ቀደም እየ ሰሪሐዮ ምሽ ኢለኩም። መጨረሽታ እንታይ እዩ ዝበሃል እንድዩ? ኣብ ዓለም ቀደም እዚ ዘሎ ትርእይዎ ኣለኹም፣ ካብቲ ዝመፅእ ዘሎ ዝሓለፈ መጨረሽታ ዓመት ነዚ ዓመት እዚ እዩ ክውፅኦ ነይሩኒ መጀመርታ ጃንዋሪ፣ ግን ሕጂ ወርሒ 8 ኮይኑ ወርሒ ዘበለ። ኣብዚ ዓለም ብዙሕ ለውጥታት ከም ዝምፃእ እዚ እሱ ይብል ነይሩ እዩ፣ የሳውርዎ ነይሮም እዮም። ሶ ብዙሕ ነገራት ርኢና ኢና። ኣብ እንታይ ይርከብ ኣሎ ኣብ ሙሉእ ዓለም፣ ብፈጣሪ ማለት ኔቸር፣ ብሰብ፣ ብኩሉ ብዙሕ ነገራት እዚኣ እንታይ ይበሃል እዛ ዓመት እዚኣ ማለት እዩ። ግን ሓድሽ ነገር ኣይኮነን፣ ዝነበረ እዩ፣ ጥራሕ ኣጃስት ይገብሩ። ሕጂ ንኣብነት ኣነ ድሕን ድኽም ኢለ፣ ሕይል ዝበለ ሰብ ኦ ሕጂ ኣዜብ ድኺማ ስለ ዘላ እዚአን እዚአን ነገራት ክወስደላን ከምኡ ሓድሽ ኣይኮነን ኣሎ። ንሕና እንታይ ንደሊ? ንሕና እንታይ ንደሊ ኣብ ዓድና? ናይ ካልእ ግደፎ። ንሕና እንታይ ንደሊ ክንፈልጥ ክንክእል ኣለና። ንስኺ ንስኻ ዓድኻ ከመይ ክትከውን ትደሊ? መምፅኢ እዚኣ ቨሪ ሲሪየስ እያ ገልፃ። መምፅኢ ሓራቓት መዋግኢ ኣብ ኢድና እንታይ ኢና ንደሊ? ኦራይት፣ ሕጂ ንሕና ሶል ኣለዉ፣ ሶል ኣለዉ መፂኦም ኣብዚ ዓለም ዝፍተኑ። ገሊኦም ሓራቓት ኣለዉ፣ ኦኬ፣ ገሊኦም ከዓ ሽኮሪናታት መሳኪን ገለመልታት ኣለዉ። እቲኦም ሓራቓት ከማን ክፉኣት ማለት ኣይኮነን፣ ግን ሕርቃን ስለ ዘለዎም ኣብዚ መፂኦም ስጋ ለቢሶም ችክ ክበሃሉ ደልዩ፣ ክዋግኡ ደልዩ። ሕጂ መሬት እዮም ዘጣይቑ። ኣባና እዚኦም ክውለዱ ንደሊ? ናትና ድልየት እዩ፣ ናትና ድልየት እዩ። እዚኣ ክንፈልጣ ዘለና። ኦኬ፣ እዚ ቦታ ኤርትራ ናይ መዋግኢ ክንከውን ንደልዮ ናትና እዩ። ድሕን ደሊና ናይ መዋግኢ ናዕኡ ኢና ኣድቨርት ንገብር፣ ናይ መዋግኢ፣ ናይ ፅልኢ፣ ናይ ገለመልታት። ጌና ኮንቸስ ኣይኮናን። እቶም ከምኡ ዝደልዩ ኣብ ኤርትራ መፂኦም እዮም ዝውለዱ። ኦኬ፣ እሱ ኢሉ ሓድሽ ንወላለድ እንዲና። ኦኬ፣ እቶም ፈቃራት ኣብ ዓዲ ፍቅሪ ይወላለዱ፣ እቶም በላሕቲ ኣብ ዓዲ። ኣብ ኤርትራ እንታይ ዓይነት ኢና ንደሊ ክመፁና ክውለዱ? እንታይ ዓይነት ሶል ኢና ንደሊ? ናህና እኮ ኣንሲስተርና ኣለዉ ደይፀደቑ። በዚ ኢኻ ትፀድቕ። መንግስቲ ኣምላኽ በዚ ስጋ ኢኻ ትፀድቕ። እዚኦም እኮ ክመፁ ደልዩ ኣለዉ እዮም፣ ክመፁ ደልዩ ኣለዉ። ኣበይ ክመፁ? መፂኦም ክዋግኡ? ክንበራበር ክንክእል። ኣነ ሕጂ ስፒሪቹዋሊ ኤንድ ፊዚካሊ ይዛረብ ኣለኹ ማለት እዩ። ኣይ ሆፕ ዲስተርብ ከይገብረኩም፣ ግን ጥዑም እዩ፣ ጥዑም እዩ ከምኡታት ምፍላጥ። ኦኬ፣ ስለዚ ንሕና እንታይ ኢና ንደሊ? እቲ ቦታ ናይ ውግእ ናይ መከራ ድዩ ክኸውን? ቆልዑት ክውለዱ ኣለዉ። ካበይ ናይ ድመፁ እዮም? ገሊኦም ግን መሳኪን ከማኒ ብፍፁም ደይደልይዎ ነቲ ውግእ ብሓይሊ ዝኣትዉ ዘሎም። ኤኒወይ፣ ብዝኾነ ሕጂ ኣይንፍራሕ። ኦኬ፣ ኣይንፍራሕ፣ ምክንያቱ ኩሉ እንታይ ይበሃል እዩ፣ ፅሑፍ እዩ። ንሕና ግን ከመይ ጌርና ሕጂ ንኣብነት ሓደ ነገር ኣሎ። ኦኬ፣ ሓደ ነገር ዝኾነ ነገር ድሕና ኣሎ፣ ንሕና ከመይ ኢና ብኡ ንሓልፍ? ኦኬ፣ ኣብኡ ድዩ ስሒቡና ኣብኡ ክንጠፍእ ወይ ከዓ ንዕኡ ክንሓልፎ? ምክንያቱ ኩሉ ነገር ኣይነብርን እዩ፣ ኣይነብርን እዩ። ክንዲ ምንታይ ሰብ ፀማም ዝነበረት ሕጂ ተባራቢራ ዘላ። ኦኬ፣ ፀማም ኣይበሃልኒ ግን ድደቀሰ ማለት ፀማም ስን ደይሰምዕ ዝነበረ። ኦኬ፣ ከም ፀርፊ ከይትወስዶ ፕሊዝ። ደይሰምዕ ዝነበረ ሓደ ነገር ብኡ ክትከፍተሎም ከለካ ክሰምዑ ዘይደልዩ፣ ሕጂ ግን ክሰምዑ ድደልዩ። ዋ ኣንታ ገለባ እዩ ዝኾን ዶ ሰብ ባ ጠፍእ ኣሎ። እንታይ እዮም በዓል ክስቶ፣ በዓል ክስቶ፣ በዓል ክስቶ፣ በዓል ክስቶ፣ ብዙሓት ምሁራት ጠፊኦም። ኣነ ከማን ጥራሕሲ ካብ ድመላለስ ካብ 95 ኣብ ኤርትራ ብዙሓት ጠበቓታት፣ ብዙሓት መምሃራን፣ ብዙሓት ፕሮፌሰራት ኣብ ወፃኢ ዝሰርሑ ዝነበሩ፣ ማለት ጥዕና፣ ሙሉእ ጥዕና ዝነበሮም፣ ሓንጎሎም ብዙሕ ኣበይ ኣለዉ? የለውን ሕጂ። ኣይ ዶንት ኖው እንታይ ኮይኖም፣ ኣነ ኣይፈልጥን፣ ኣነ ኣይፈልጥን። እግዚኣብሔር ወሲድዎም ይኸውን ወላ መን ወሲድዎ ኣነ ኣይፈልጥን። ግን ሲ ዋ እሲ ጠረብ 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 ከማን ገለ ኮይና ኣለና። ኦኬ፣ ኣይንፍራሕ። ፍርሒ እቲ ንደልዮ ከይኸውን ይዓግተና። ደቂ ነጋውስ፣ ኦኬ፣ ኣይንፍራሕ። እቲ ንደልዮ ከይኸውን ሓንጎልና ኤኒወይ ፍርሒ ዝፈጥረልና መኣታን ክከላኸለልና ንዓና ገለ ከይንኸውን እዩ። ኦኬ፣ ሕጂ ማነጅ ክንገብሮ ክንክእል ኣለና። ፍርሒ ንምንታይ ንፈርሕ? ንፈርሓሉ ስፔሻሊ ኣብ ኤሮጳ ኮንካ ትፈርሓሉ ምክንያት የለን። ሓንቲ ኤርትራ ኣይትኸይድን፣ ግን እቶም ኣብኡ ዘለዉ ኩሉ ግዜ ኣብኡ ክነብሩ ማለት ኣይኮነን። ኦኬ፣ ሓደ መዓልቲ ክነቕሑ እዮም። እቶም ድኸዱ ክኸዱ እዮም፣ እቶም ዘለዉ ከዓ ክነቕሑ እዮም። ሰብ ከዓ ምስ ሰብ ናይ ግድን ክነብር ስለ ዝደሊ ኩሉ ነገር ፍትሒ ክርከብ እዩ። ኣነ ከምኡ እምነት ኣለኒ። ኦኬ፣ ዋላ ነቶም ድበደሉ ከማን ምክንያታት ኣለዎም፣ ፍትሒ ክረኽቡ እዮም። ኣነ ከምኡ ኢለ እየ ዝኣምን። ኦኬ፣ ኤኒወይ፣ ሕጂ እቲ ከመይ ጌርና ኢና ክንገብሮ? ኦኬ፣ ንእመን፣ ሓቂ ንኹን፣ ንግበሮ። ኦኬ፣ ሓደ ቶት እንዲ እቲ ምእማን ደኣመነ ድሓነ ክንኣምን ክንክእል ኣለና። 100 ካብ 100 እዚ ነገር ኣነ ዝጓዓዞ ዘለኹ ክኾን እንተደሎ ከይትጓዓዝ፣ ከይትጓዓዝ፣ ኦኬ፣ ከይትጅምር። ግን ኣነ እቲ ድገብሮ ዘለኹ፣ ኦኬ፣ ክኣምነሉ ክኽእል ኣለኒ 100 ካብ 100። ድሕና ኣመን ኩሉ ከማን ኣምላኽ ኣይሕወሶን እዩ፣ ኣይከውንን እዩ። ኦኬ፣ ሓቂ ንኹን፣ ሓቂ ከዓ ክንከውን ኣለና። እሲካ ላንጋ ላንጋ ደይ ምዃን፣ ላንጋ ላንጋ ድሕን ኮይኑ ምፅጋዕ። ምክንያቱ መንገዲ ኢኻ ትዓፁ ዘለኻ። ኩስቶ ኣሎ እንዶ፣ ኩስቶ፣ በዓል ኩስቶ ኣለዋ እንዶ፣ በዓል ኩስቶ ኣለዉ እንዶ ስለ ኢሉ ሰብ ሸለል ዝብል ድሕን ኣይትኽእልን ኮንካ ኣንጊህካ ክትፅጋዕ ክትክእል ኣለካ። ምክንያቱ ክስቶ ኣሎ፣ ቦታ ኣኩፓቶ ጌርካ ኣለኻ፣ ቦታ ሰብ ዓሲብካ፣ ሰብ ሒዝካ ኣለኻ፣ ሰብ ሒዝክ ኣለኺ። ስለዚ ሕጂ ሎማዓንቲ I don't know እንታይ እዩ እዚ ከምኡ ኮይነ ዘለኹ። ክንጥንቀቕ ክንክእል ኣለና። ኣነ ሕጂ ነዚ ሒዘሲ ጥራሕ እሲ ኢለ ኮለለለለ ተብለኩም ሕሸኩም። ብሕልፊ ኣብ ሰሙናዊ ድሕን ኣትየ ላይፍ ወይ ከዓኒ መዓልታዊ ድሕን ኣትየ እሲ ኢለ ኮለል ከብለኩም ደስ ይብል? ሓጢኣት እዩ፣ ሓጢኣት እዩ። ሓጢኣት ካርማ እዩ፣ ይምለሰካ እዩ። ብዝኾነ ሓቂ ክንከውን ኣለና፣ እቲ ንገብሮ ሓቂ ክንከውን ኣለና፣ ክንኣምነሉ ክንክእል ኣለና። ማኣታን ክኸውን ድሕን ኮይኑ፣ ኦኬ፣ ክኸውን እንተ ደኣ ኮይኑ ሓቂ ክንከውን ኣለና፣ ክንኣምነሉ ክንክእል ኣለና። ነዚ መስል ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዝየ ቢዕብዮ። ቻው።